እንታይ ንከላኸል? ንሰላም ንራህዋ ንዋደቕ ንምክት ንሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። መልእኽቲ ልሳን ዋልታ። እንሆ ናብ ሓድሽ ዓመተ 2025 ተሳጊርና ንርከብ። ንመላእ ህዝቢ ኤርትራን ሓይልታት ምክልኻሉን ድማ ዓመተ ብሩህ መጻእን ዓመተ ዓወትን ክኸውን ንምነ። ተልእኾ ህዝብን መንግስትን ንምፍጻም ወትሩ ሰገጥ ዘይብል ሓይልታት ምክልኻል ኤርትራ ኣብ ዝሓለፉ ዓመታት ሉዓላውነት ሃገር ንኸይድፈር ቀሊል ዘይኮነ መስገደል ሰጊሩን ሃገር ኣውሒሱን እዩ። ኣብ ሉዓላውነት ዋጋ ዕዳጋ ስለ ዘየለ። ስለዚ ጸላእቱ ካብ ሕሉፍ ተግባራቶም ክመሃሩ ከም ዝግባእ ድማ ይኣምን። እዛ ዘለናያ ፕላኔት ብተፈጥሮኣውን ሰብ ሰርሑን ሓደጋታት ትውኽ ኣብ ዘላትሉ ግዜ፣ ሓይልታት ምክልኻል ኤርትራ ምድሩን ህዝቡን ዓቂቡ ኣብ ትኩር ሓለዋን ህንጻ ሃገርን ተዋፊሩ ይርከብ። ንሰላም ይቃለስ፣ ንሰናይ ይኹን ንግናይ እንተታት ድማ ወትሩ ድልው እዩ። ሓይልታት ምክልኻል ኤርትራ ኣብ ኩሉ መዳያት ሃገራዊ ዕማማት ኣብ ጎኒ መንግስትን ህዝብን ኣሎ። እሙን ልኡኽ ህዝብን መንግስትን ምዃኑ ድማ ብግብሪ ኣመስኪሩን የመስክር ኣሎን። ካብ ህዝቢ ወጺኡ ንህዝቢ ዘገልግል ሓይሊ ስለ ዝኾነ፣ ደጊምና ርሑስ ሓድሽ ዓመት ንመላእ ህዝቢ ኤርትራን ሓይልታት ምክልኻሉን። ሰላምታና ይብጻሕኩም። ኣብ ውሽጢ ሃገርና ወጻእን ትርከቡ ዝኸበርኩም ተዓዘብቲ መደብ ዋልታ ሚኒስትሪ ምክልኻል ከመይ ቀኒኹም? 2025 ዓመተ ምህረት ኣቲና ኣለና። እዛ ዓመት እዚኣ ዓመተ ራህዋን ቅሳነትን ብልጽግናን ዝመልኣ ዓመት ክትከውን መደብ ዋልታ ሚኒስትሪ ምክልኻል ሰናይ ምንዮትና እንዳገለጽና፣ ናይ ሎሚ ትሕዝቶታት መደብ ዋልታ ከላልየኩም። ዋልታ። ዋልታ ህዝብን መንግስትን። ኣብ ውዕሎ ዋልታ ከም ቀዳማይ ትሕዝቶና ቀሪብናያ ዘለና ንኹሉንትናዊ ብቕዓት ሰራዊት ሓይልታት ምክልኻል ኤርትራ ዘላሊ መደብ ክኸውን እዩ። ንምሉእ ትሕዝቶኡ ናብቲ መደብ ከብለኩም እየ። ሰናይ ምክትታል። እዚ ዘለናዮ እዋን ምስልን ግብርን ዓለምና ናይ ሓይልን ጎነጽን ናይ ረብሓን በለጽን ምዃኑ ብዝያዳ ዝተጋህደሉ ሓደገኛ እዋን እዩ። ኣበየ ቦታኡ መንቀሊኡን መዕለቢኡን ዘይንጹር ፈኸራን ውግእን መመሊሱ እናበዝሐ ይኸይድ ኣሎ። ብይምሰልን ብስዉር መንገድን ዝሰላሰል ጥብቅና ናብ ቃልዕ ይወጽእ ኣሎ። ሃገራትን ህዝብታትን ኢደይ ኢድካ ብዝዓይነቱ ዳርባ ዘመናዊ ኣጽዋር ብዘይ ዕረፍቲ እናተቐጥቀጡ፣ ኣብ ዘመናት ዘይተራእየ ስቓይን ዕንወትን ክወርዶም ምርኣይ ዳርጋ ንቡር ኮይኑ ንርኢ ኣለና። ስነ መጎት ሓይሊ ንርትዕን ሕግን ጓዕጺጹ ግድያት ናይዚ ኩነት ረዳኢ ኣብ ዝሰኣንሉ እዋን ኣለና። ሓይሊ ዝደለበ ከም ቃሕቲ እውን ክዕንድር፣ ሓይሊ ዘይብሉ ድማ ብወስታ ሰብ ቀላጽም ምዩቕ እናበለ ኣይነበር ይብል ኣሎ። ኣብ ከምዚ ዝበለ እዋን እምበኣር፣ ሓደን እንኮን ውሕስነት ክኸውን ዝኽእል ብዘለካን ብዝተኻእለካን ሓይልኻ ጠርኒፍካ ክትምክት ምኽኣል ጥራይ እዩ። እንተዘይኮይኑ፣ ከምቶም ኣብ መረበቶም ሓዊ ተዘሪእዎም ኣደዳ ከርፋሕ ናብራን ሞትን ዝኾኑ ኣህዛብ ካብ ምዃን ከምልጥ ዝኽእል የለን። እቲ ንዓመጽ እምቢ ብምባል ሓድነቱ ኣትሪሩን ሓይሉ ጠርኒፉን ዝምክት ከቢሩ ይነብር። እቲ ፍትሒ ኣብ ዝተቐብረሉ ዘመን ንፍትሒ ክጽውዕ ዝኽእል ድማ ግዳይ ኣባትር ሓያላት ኮይኑ ይጠፍእ። ሎሚ ኣብዚ ከቢድ እዋን እቲ ልኡኽ ህዝብን መንግስትን ዝጸወረ ነንበይኖም ዓይነታት መጥቃዕትን ወራርን ጸኒዑ ዝመከተ ሰራዊት ኤርትራ ልዕሊ ዝኾነ ይኹን እዋን ናይ ምምካት ዓቕሙ ንኸዕቢ ኣብ ዝድረኸሉ እዋን እዩ ዘሎ። ምኽንያቱ ኣቐዲሞም ኣብ ዝተፈላለየ ግዜ ዝገጠምዎ ከበድቲ ኩነታት ብሓይልን ብቕዓትን ክሰግሮም ደኣ እምበር ብሕግን ፍትሕን ክዓርፉ ስለ ዘይረኣየ። ህንጻ ሰራዊት ኢሉ ዝፍጠር ወይ ዝበቁል ነገር ኣይኮነን። ካብ ስራሕ መጽእ፣ ካብ ጻዕሪ መጽእ፣ ካብ ሓያል ዲስፕሊን ከዓ መጽእ፣ ካብ ሓያል ስነ ምግባር ውለድ። እሱ ስለ ዝኾነ ከዓ ሰራዊት ኤርትራ ካብ ቅድም ክሳብ ሕጂ ንዞም መልክዓት እዚኣቶም ከምዚ ይግለጽ ጸንሐ ሓቂፉን ተዓጢቑን ወሪሱን ስለ ዝኸይድ መርኣይኡ ከዓ ኣብቲ ዘጋጥም ናይ ስራሕ ኩነታት ከዓ ኩሉ ግዜ ዕዉት ኮይኑ ወፅእ። መጀመርያ ብቑዕ ሰራዊት፣ ህኑፅ ሰራዊት ክትሕዝ ኣለካ። ብቑዕ ሰራዊት ተደቢልካ፣ ህኑፅ ሰራዊት ተደቢልካ ዑና ህድሞ እዩ ማለት እዩ። ዑና ህድሞ ኣብ ክንዲ ዝኸውን ሰራዊት ኣብ ዝላዩ ተላኢኹ ከድምዕ ከም ዘለዎ፣ ክሰርሕ ከም ዘለዎ ጌርካ ኢኻ ትሃንጾ። ወይ እስኳ ብቕዓቱ እንታይ ይመስል፣ ኣካላዊ ብቕዓቱን ጥንካርኡን እንታይ እዩ ምስኡ ተዛሚዱ ዝኸይድ፣ ንኹሉ ድልውነቱ ኸ ምስ ምሉእ ዕጥቁ ወይ ከዓ ጽዕነቱ ከተረጋግጽ ኣለካ። እቲ ሰራዊትና ኣብ ኣቃውማና ከም ዝፍለጥ ብሰንሰለት ናይ ወለዶታት ዝቖመ እምበር ኣምጻእ ኣቢልካ ተጠፍጢፉ ዝቖመ ወይ ከዓ ብሓደ ዓይነት ዕድመን ክልን ዝቖመ ኣይኮነን ሰራዊትና ከም ዝፍለጥ። እዚ ከዓ እንታይ እቲ ዝሕግዞ ወራስን ኣውራስን ወይ ከዓ መምህርን ተምሃራይን ኮይኑ ንኸይድ ኣብ ኩሉ ጉዕዞ ነካይዶ ንጥፈታትና ሓደ ወሳኒ ተራ ኣለዎ ማለት እዩ። ካብዚ ብምብጋስ ከዓ ኩሉ ግዜ ብፍላይ ከዓ ኣብዚ ሕጂ ዘካየድናዮ ንጥፈታት ተሪእና እቲ ኣቐዲሙ ዝጸንሐ ከም መምህርን ከም ቀላስን ናይቲ ዝካየድ ንጥፈታት እቲ ድሕሪ ዝመጸ ወላ ሓድሽ ይኹን እውን ኣብ ዝሓጸረ ግዜ በቲ ዝወሃቦ ትምህርትን በቲ ዝወሃቦ መምርሕን እንዳተቐለሰ ነቲ ገዲም ኣብቲ ቦታ ዝጸንሐ መሲሉ ነቲ ብቕዓት ወኒኑ ክኸይድ ኣኽኢልዎ እዩ ማለት እዩ። ብፍላይ ከዓ ኣብ ውሽጢ እዚ ዓመት እዚ ዝኣሃዱ ኣብ ብዙሕ ስልጠናታት እዩ ጸኒሑ። ስልጠና ብባሕሪ ጀሚሩ፣ እዚ ክጥቀስ ጸንሐ እዚ ታዕሊም ናይ ዓጋመዳ ከባቢ 2 ወርሒ ዝወስድ ሕጂ ዓብዪ ስልጠና እዩ ተኻይዱ። እቲ ብቕዓት ከዓኒ፣ ወሲኹ እዩ ክበሃል ዝከኣል ካብቲ ዝጸንሐ ሲ፣ ኣካላዊ ጥንካረ ኣሎ፣ ካልእ ዝተፈላለየ እቲ፣ ቀጻሊ ናይ ጉዕዞ ምንቅስቓስ ኣብቲ ደሓን ዝኾነ ደረጃ በጺሑ ከም ዘሎ ኢኻ ክትግምግም ትኽእል። ምስ ሓያል ናይ ታዕሊም ሃዋህው ምስኡ ኢና ጎኒ ጎኒ ንሰርዖም። ብትምህርቲ፣ ብስራሕ፣ ብኻልእ መልክዕ ሰራዊት ኣብ ብቕዓት ዘጥርየሉ እያ። ህንፀት ኣካላት እውን ተመሳሳሊ። ፖለቲካ ጥራሕ ወሳኒ ኣይኮነን፣ ማእቶት ጥራሕ ወሳኒ ኣይኮነን። ጎኒ ጎኒ ናይዚ ከዓ ታዕሊም ኣሎ። ታዕሊም ተወሃሂዱ ሰለስቲኡ ብቕዓት ኣካላት፣ ስጥመት ኣካላት ኩሉ እንትንኡ ከዓ የምፅእ። ዓለም ሎሚ ምትኻስ፣ ምዝህላል፣ ወጅሃላይ ምዃን እተፍቅድ ዓለም ኣይኮነትን። ወዲ ሰብ ኣብ ሰላም ክነብር እዩ ዝደሊ፣ ግን ከኣ ብቕልጽሙ እዩ ዝኸብር። ጎረባብትኻ ብሓዊ እናተጻወቱ ቤትካ ምሕላው እምበር ኣብ ንእዲ ኾንካ ደሃይ ምጽንጻን ዘዋጽእ ኣይኮነን። ንቑሕ ህዝብን ሰራዊትን ንኸባቢኡ ይከታተልን ይግምግምን። ሓዊ ከይተኻዕወ ከሎ መከላኸሊ የዳሉ። ንሰላም ደው ይብል። ሰላም ዝጨወዩ ዓንተራቲና በሃልቲ እንክጻብእዎ ድማ መልሰ ግብሩ የርእዮም። ናጽነት እዛ ንእሽቶ ሃገር ኤርትራ ቅጽበት ሰምታ እኳ ብዘየፍቅድ ምዝናይን ምድህላልን ብዘየፍቅድ ሓለዋን መስዋእትን እያ ተረኺባ። እወ፣ ደቂ እዛ ብስፍሓታ ንእሽቶ፣ ብህዝባዊ ጥምረታን ሓድነታን ግን ዓባይ ዝኾነት ሃገር፣ እቲ ዝምነይዎ ሰላም ድቃስ ብዝኸልኡ በሃግቲ ምስ ተሰርቀ፣ ኣቐበልቲ ዕንጨይትን ነዳድን እናሻዕ ብዘጉህርዎ እሳት እናተለብለቡ እዮም ሃገር ገይሮማ። ደጊም ደቂ ኤርትራ፣ እቶም ዓይኖም ዘይክእለሎም በሃግቲ ብሓዊ እናተጻወቱ ደቂሶም ዝሓድሩ ኣይኮኑን። ወትሩ ኣብ ሓለዋ፣ ወትሩ ኣብ ተዳሎን ተጠንቀቕን ንኽጽመዱ ዝዕድም ሃርገፍገፍ ስለ ዘየዕረፈ። ኩሉ ግዜ እቲ ሰራዊትና ኣብ ዝኾነ ይኹን ንዝመጽእ ነገራት ኩሉ ግዜ ድሉው እዩ። እዚ ኸኣ ብዝተፈላለየ ስልጠናታት፣ ዝተፈላለየ ናይቶም ካብ ቀደም ክሳብ ሎሚ ከርተት ዝብሉ ዘለዉ ኣቦታትና ሓለፍቲ፣ ብኦም ዝተፈላለየ ዝወሃብ ስልጠናታትን ካልእን ንስለያን ጸረ ስለያን ኩሉ እቲ ሰራዊት ድሉው ክኸውን እዩ ስልጠናታት ዝወሃብ። በዚ ከኣ ሰራዊትና ብዘይ ጸገም ንዝኾነ ዝመጽእ ሳዕቤን ድሉው ትኩር እዩ። ዝኾነ ጸገም ከጋጥም ኣይክእልን እዩ ማለት እዩ። ኣብቲ ምዝንጋዕ ከኣኒ ሓድነት፣ ጥምረት፣ ምትሕልላይ ይድረኣየካ ማለት እዩ። በቲ ሓደ ብቕዓትካ ትምልምል፣ በቲ ሓደ ኸኣ ኣሃዳዊ ሓድነትን ኣሃዳዊ ጥምረትን ኣሃዳዊ ንቕሓትን እንዳሐየልና ንኸደሉ ንጥፈታት እዩ ማለት እዩ። ኩሉ ኣብቲ ወታደራዊ ንጥፈታት ወይ ከዓ ትምህርቲ እንተ ደኣ ሃሊኻ ኮንካ፣ ኩሉ ብመረዳእታ ጌርካ ናብ ግብሪ ንምብጻሕ እዩ። ሕጂ እዚ ትምህርቲ እዚ ኸኣ ናብቲ ግብራዊ ወይ ከዓ ኣብቲ ናይ መዛዘሚ ክትሪኦ ከለኻ፣ እቲ ኩሉ ክጥቀስ ዝጸንሐ እቲ ዲስፕሊናዊ ኩነታት ናይቲ ኣሃዱ ብዝተማልአ መንገዲ ተልእኾኡ ክፍጽም ከም ዝኽእል ተረጋግጽ። ብሰፊሑ እቲ ገጅፍ ታዕሊም እዩ፣ እቲ ሓያል ታዕሊም እዩ። ዝተፈላለየ ታዕሊም ኣሎ፣ ዝተፈላለየ መደባት ኣሎ። እዞም ኩሎም ባሕሪ ዶ ክንብሎ፣ ኣጋር ዶ ክንብሎ፣ ኣጽዋር ዶ ክንብሎ፣ ምስ ካልእ ዓበይቲ ምንቅስቓሳት ዶ ንብሎ፣ ኩሎም ተሓቋቒፎም ብሓንሳብ ስለ ዝኸዱ፣ ብምልኦም እዞም ንገልጾም ዘለና ነገራት ከታሲ ነቲ ህንጻ ሰራዊት ከም ሓደ ዕጥቂ ኮይኖም የገልግሉ ወይ ይኸዱ ማለት እዩ። ንሕና ወተሃደራት ክሳብ ዝኾንና፣ ነታ ሃገር ሰላማ ክነረጋግጽ ወይ ከዓ ውሕስነታ ክነረጋግጽ እንድሕር ኮይንና፣ ኩሉ ግዜ ትኩራት ክንከውን ክንክእል ኣለና ማለት እዩ። ሕጂ እዚ ካብ ምንታይ እዩ ዝብገስ? ኩሉ ግዜ ካብቲ መሪሕነት ወይ ከዓ ካብቶም ላዕለዎት ሓለፍትና እዩ ዝብገስ እቲ ትኩርነት ማለት እዩ። ሕጂ እቲ ምልኣት ናይ ትኩርነት ኣብኦም ስለ ዘሎ፣ ብሰንሰለት ከዓ ንታሕቲ ይወርድ ማለት እዩ። መብዛሕትኡ እቲ ሰራዊት ምሳና ዘሎ ደረጃ ትምህርቲ ዝቆጸረ እዩ። ንዝሃብካዮ ሓሳባት ወይ ድማ ንዘርኣኻዮ ተግባር ናይ ምቑላብ ተኽእሎ ኣለዎ። ናይ ምቑላብ ተኽእሎ ኣለዎ። ሕጂ ነዚ ቆሊቡ ኣብ ምትግባር እቲ ዝሓሸ ወይ ድማ እቲ ናብ ዝበለጸ ደረጃ ናይ ምብጻሕ ተኽእሎታት ምስኡ እዩ ሒዝዎ ዘሎ ማለት እዩ። ዕቑር እዩ። ዕቑር ሃብቲ ኣለዎ። ሕጂ በዚ ተበጊሱ በቲ መምርሕን በቲ ዝጸንሖ ወይ ድማ ዝወሃቦ ትምህርትን ተኸቲሉ ኣብ እቶም እትቦም ስራሓት ብኣተኩሮ ጠሚቱ ብዲስፕሊን ናይ ምህናጽ ወይ ድማ ናይ ምስራሕ ተኽእሎኡ ብደይ ቀልዓለም ካብ መስርዑ ወጺኡ ዝኸይድ የብልናን። ኣብዚ ዞባና፣ እዚ ከባቢና ከምዚ ንሪኦ ዘለና ስለ ዝኾነ፣ ህዉኽ ዞባ ሒዝና ንኸይድ ስለ ዘለና፣ ወይ ከዓ ተሃዋጽ ዝኾነ ዞባ ሒዝና ንኸይድ ስለ ዘለና፣ ሕጂ ብዘይ ሓያል ሰራዊት፣ ብዘይ ህኑጽ ሰራዊት፣ ብዘይ ሓያል ስርዓት ዝወነነ ሰራዊት ክንከይድ ስለ ዘይንኽእል፣ እዚ ሕጂ ከም ዕጥቂ ኮይኑ ኣብ ህዝቢ ኤርትራ ወይ ከዓ ኣብ ሓይልታት ምክልኻል ተዓጢቕናዮ ንኸይድ ዘለና ስራሕ ኢልና ክንዛረብ ንኽእል ኢና ማለት እዩ። ሰራዊት ኤርትራ ናብ ሓንቲ ቅኒት ንምምጻእ ወይ ከዓ ናብ ሓንቲ ደረጃ ንምምጻእ ጸንሓና ታሪኽ፣ ጸንሓና ወለዶ፣ ጸንሓና ስራሕ ከዓ ኢና ሰሪሕና ማለት እዩ። ቅድሜና ዝጸንሐ ከም ታሪኽ ሒዝና ክንሰርሕ ከለና ናቱ ኣሰር፣ ናቱ መልክዕ፣ ናቱ ተወፋይነት፣ ናቱ ጅግንነት ሒዝና ከዓ ንሕና ቀጺልናያ ስጋብ ዝወለዶ እዚ ከዓ ኣርጊጽናዮ ኣለና ማለት እዩ። ብሓንቲ ቅኒት ኢና ንኸይድ፣ ብሓንቲ መልክዕ ኢና ከዓ ንኸይድ። ህዝቢ ዝሰረቱ ሓይሊ ሰራዊት ኤርትራ ሕጂ እውን ስለ ረብሓ ህዝቢ ዘይከፍሎ ዋጋ የለን። ኣብ ግዜ ሰላምን ተዛማዲ ሰላምን ጉልበቱን ፍልጠቱን ንህዝቡ፣ ኣብ ግዜ ተጻብኦ ድማ ኩልንትናኡ ንህዝቢ እዩ። ንህንጸትን ልምዓትን ቅድሚ ኩሉ ይስለፍ። ህዝቡ ድማ ኣብ ውዑይን ዝሑልን ኣብ ጎድኒ ሓይልታት ምክልኻሉ ኣሎ። ሰራዊት ኤርትራ ህዝቢ እዩ፣ ህዝቢ ድማ ሰራዊት ኤርትራ። ክቡር ፕረዚደንት ሃገረ ኤርትራ ኣብ እዋን ገድሊ ናጽነት ብዝሒ ተጋደልቲ ኤርትራ ክንደይ ምዃኑ ምስ ተሓተተ፣ ቁጽሪ ህዝቢ ኤርትራ እዩ ጠቒሱ። እቲ ሓቂ ንሱ እዩ። ህዝብን ሰራዊትን ኤርትራ ሴፍን ዋልታን ምዃኑ ኣብ ናይ ዓሰርተታት ዓመታት መሪር ቃልሲ ዝተመስከረ ደኣ እምበር ንስለ ዘረባ ዝተባህለ ኣይኮነን። ናይ ብሓቂ ናብ ልምዓት፣ ናብ ህንጻ፣ ናብ ምክልኻል ሃገር፣ ብሓፈሽኡ ንህዝቢ ዝጠቅም ስራሕ እንድሕር ወፊርና፣ ተጉላባነት ዘርኢ መንእሰይ የብልናን ማለት እዩ። እዚ ኸኣ ካብ ምንታይ እዩ እቲ ደሐጉሰካ ነገር ማለት እዩ። እናተወራረሰ ዝመጽእ ዘሎ ነገር ምዃኑ ኸኣ የሐጉሰካ ማለት እዩ። እዚ ኸኣ ምስ ምንታይ ተኣሳሲሩ እዩ ዝኸይድ? ምስ ህንጸት ሃገራዊ መንነት እዩ ዝኸይድ። ሕጂ ማእቶት ጥራሕ ኣይኮናን እኮ ንህዝቢ ነበርክቶ። ህይወቱ ከፍል ኣሎ። ረሃጹ የፍስስ ኣሎ። ደሙ የፍስስ ኣሎ። ዶባት ይሕልው ኣሎ። ህዝቢ ቀሲኑ ንኽኸይድ እንተ ደኣ ይሰርሕ ኣሎ፣ ኣብ ውሽጡ ዘሎ ተቐባልነቱ፣ እቲ ሃገራዊ ህንጸት ማዕረ ክንደይ ጎስጒሱ ኣምጺእዎ ኣሎ እዚ መንእሰይ ኢና ንብል። ሕጂ ናብቲ መንእሰይ እንድሕር ንምለስ ኮይንና ኸኣ፣ ኩሉ ንገብሮ ስርሓት ብምሉኡ ንሃገር ዝጠቅም ምዃኑ ሙሉእ ብሙሉእ እዩ ዝርዳእ። ሰራዊትና ኣብዚ ሃሩር ብጣዕሚ ከቢድ ግዜ ኮፍ ኢልካ እውን ከተዕርፈሉ ዘይከኣል ሃሩር ኣብ ከባቢ ማይመት ንግሆን ምሸትን እንዳወፈረ እዚ እሾኽ እንዳጎተተ ብሓያል ወኒ፣ ብሓያል ወኒ ንግሆን ምሸትን ከይተሓለለ ንህዝቢ ዓግም ንምስራሕ እቲ ሩባ ዓጊቱ ናብ ገርሁ ንምእታው ሓያል ዝኾነ ስራሕ እዩ ሰሪሑ ኣብዚ ከባቢ። እቲ ቀንዲ መምጽኢና ንህዝቢ ሳሕል ንምሕጋዝ እዩ። ንሱ ኸኣ ምንታይ እዩ ምሕጋዝ? ኣብ ኩሉ። ምኽንያቱስ ህዝቢ ሳሕል ክርሳዕ ዘይግብኦ ሓብሓቢ ናይ ሰውራ ኤርትራ ወይ ከኣ ኣብዚ ዓብዩ ወይ ከኣ ኣብዚ ዓኺኹ ህዝባዊ ግንባር ካብዚ መበገሲኡ ስለ ዝኾነ፣ እዚ ህዝቢ እዚ ከኣ ተረሲዑ ማለት ኣይኮነን። እንታይ ደኣ ብደቡብ ዝነበረ ኩነታት ንዕኡ መጀመርያ ነቲ ኩነታት ንምፍጻም ስለ ዝነበረ፣ ሕጂ ግን ኩሉ እቲ ክግበር ዝግብኦ ስለ ዝተገብረ፣ ንህዝቢ ሳሕል ከኣ ንምሕጋዝ ኢልና ናብዚ መጺና ማለት እዩ። ከምቲ ህዝቢ ዝደልዮ ንሕና ንኾነሉ፣ እቲ ህዝቢ እውን ከምቲ ንሕና ንደልዮ እንዳኾነልና ጽቡቕ ምውህሃድ እንዳርኣና ኢና ንኸይድ ማለት እዩ። እዚ ኸኣ ካብ ቀደም ዝጸንሐ ሕጂ ዝተፈጥረ ዘይኮነስ፣ ዋላ ኣብ ግዜ ቃልሲ እንተርኢና፣ ናጽነት ከመይ ኢላ መጺኣ ወይ ከኣ ቃልሲ ከመይ ገይሩ ይካየድ ነይሩ እንተኢልና፣ ሕጂ ድርዒ ናይ ሰውራና ዝነበረ ህዝቢ እዩ ማለት እዩ። ሕጂ እውን ንዓና ህዝብና ናይ ብሓቂ ኣብ ጎድንና እዩ። ኣብ ዝኾነ ንጥፈታት ከኣ ብሓንሳብ ኣለና። በዚ ዲጋ ሰርሕ፣ በዚ ጽርግያ ሰርሕ፣ በዚ ዓገም ሰርሕ። ሕጂ ነቲ ህዝቢ ዝግበር ዘሎ ብምሉኡ ድምር ውጽኢት ነቲ ህዝቢ ኤርትራ ይጠቅም ምዃኑ እቲ መንእሰይ ይርዳእ እዩ። ስራሕ እንድሕር ኢልካዮ፣ ነቲ ስራሕ ዝሃብካዮ ብዕጽፍጻፍ እዩ ስራሕ ክሰርሖ ዝፍትን። እንዳሃብካዮ ስራሕ ብዝተዓጻጻፊ እምበሪ፣ በታ ዝሃብካዮ ጥራይ ኣይኮነን። ተበግሶ ናቱ ወሲኹ። ተበግሶ ናቱ ወሲኹ፣ ነቲ ዝሃብካዮ ስራሕ ብተዓጻጻፍነትን ብዝበለጸ መንገድን እዩ ከህብትሞ ዝፍትን። ኣብዚ ከኣኒ ኣተኩርኡ ብደቂ ዓለም ብሉጻት እዮም። መጀመርያ ዝተፈላለየ ንጥፈታት እኳ ንሰርሕ እንተነበርና፣ ካብ ርሑቕ ኣትሒዝና ማለት እዩ እቲ ነካይዶ ዝነበርና። ካብ ባሕሪ ኢና መጺና መጀመርያ ካብቲ ምሕንባስ ዝነበረሉ። ድሕሪኡ ብናቕፋ ምስ መጻና፣ ኣብዚ ናይ ከባቢ ናይ ወግሬት ነቲ ህዝቢ ንምሕጋዝ ጸገማት ዝነበረሉ ናይ ጽርግያ ናይ ምጽጋንን ወይ ከዓ ሓድሽ ጽርግያ ናይ ምጽራግ እዩ። ኣብኡ ንጥፈታት ነካይድ ነርና። ሰራዊት ኤርትራ ህዝቢ እዩ፣ በቲ ሓደ ከዓ ሰራዊት እዩ። ኣብ ህዝቢ ዝካየዱ ንጥፈታት እድቀቑ እዕበዩ ኩሉ ግዜ ተዋሳኣይ እዩ፣ ኩሉ ግዜ ተሳታፋይ እዩ፣ ኩሉ ግዜ ኣብቲ መደብ ናይ ህዝቢ ኣሎ ማለት እዩ። ኣብ ህዝቢ ዝካየዱ መደባት ኩሉ ግዜ ሰራዊት ብኽፉት ልቢ ሓንጎፋይ ኢሉ ምስ ተቐበሎም እዩ። ኢልካ ንዘረባ፣ ንዕላል፣ ንፖለቲካ ኢልካ ዝዘረብ ዘረባ መሊኡ ክኸውን ይኽእል እዩ። ኣብ ኤርትራ ከምኡ ኣይኮነን። ናይ ብሓቂ ሰራዊትና ማለት ኩሉ ግዜ ካብቲ ክብርታት ናይ ህዝባዊ ሰራዊትን ካብቲ ናይ ክብርታት ናይ ህዝቢ ኤርትራን እዩ ዝብገስ። ሕጂ እንታይ ንምባል እየ? ሰራዊትና ከም ወተሃደር መጠን ምትኳስ ጥራሕ ዘይኮነ፣ ኣብ ኩሉ እቲ ሃገር ዝሳተፎ፣ ኣብ ኩሉ እቲ ሃገር ዝደልዮ ንጥፈታት እናተዋሰ እዩ ዝኸይድ። ከምዚ ክንብል ከለና፣ ኣብ ናይ ህንጸት መንገዲ፣ ኣብ ናይ ልምዓት መንገዲ እናተዋሳእና ስለ ንኸይድ፣ ነቲ ህዝቢ ኣብዚ ኢና ንረኽቦ ማለት እዩ። እዚ ብግብሪ ኩሉ ሰብ ዝሪኦ፣ ኣብ ኩሉ ኩርናዓት ኤርትራ እውን ስለ ዘሎ፣ ሕጂ ብሰራዊትና ዓቅን ኣቢልና ንበይኑ ንጽል ኣቢልና ንሪኦ ነገር ኣይኮነን። ዋላ ኣብዚ ዘለናዮ ዞባ እንተመጺና እውን፣ ናይ ብሓቂ ከታስ ምስቲ ህዝቢ ኢዱ ኣብ ምስዳድ፣ መደባት ኣሳሊጡ፣ ምስ ህዝቢ ዘሎ መደባት ኣብኡ ኣብ ምጉያይ፣ ካብ ህዝቢ ተፈልዩ እኸይድ ኣሎ ኢልና ክንዛረብ ኣይንኽእልን ኢና። ምናልባት ክዳን ፈልየና ኸውን። ተልእኾ ሰራዊት ኤርትራ ዘይቁርመምን ዘይሽርመምን ልዑላውነት ሃገርን ህዝብን ምውሓስ እዩ። ዝኾነ ንህዝቢ ዓላማ ዝገበረ ዘይቅዱው ወስታን መጥቃዕትን ምቕርሳም እውን እዩ። መሰረቱን ሓይሉን ህዝቢ፣ ተልእኾኡ ካብ ህዝቢ፣ ኩልንትናኡ ንህዝቢ ስለ ዝኾነ። ብደረጃ ዞባና ክንሪኦ እንከለና፣ ሰራዊት ኤርትራ እንታይ ይመስል እንተ ደኣ ክትገልጾ ደሊኻ፣ ሰራዊት ኤርትራ መዳርግቲ ዘይብሉ እዩ። ሰራዊት ኤርትራ ልዑል ናይ ምንቅስቓስ ብቕዓት ዝውንን፣ ንኽገብሮ ዝኽእል ከይገበሮ ዘይዓርፍ ሰራዊት እዩ። ሰራዊት ኤርትራ ህዝብን መንግስትን ዝጠልቦ ዘማልእ ሰራዊት እዩ። ከም ክልተ ዝብልሑ ሴፍ ክገልጾ እኽእል። ምኽንያቱ ኣብ ሓደ እዋን ክልተ ዕማም ክዓምም ዝኽእል፣ በቲ ይከላኸል፣ በቲ የልምዕ። ሰራዊት ኤርትራ ህዝቡ ዝለኣኾ ሃገር ዘድሕን እዩ። ኩሉ እዩ፣ ተጸባዪ ኣይኮነን። ኣብ ዓቕሙ ኣሚኑ ዝኸይድ እዩ። ኣብ ውሽጣዊ ብቕዓቱ ኣሚኑ ክሰርሕ ዝኽእል እዩ። ሰራዊት ኤርትራሲ ዋልታ እዩ። ብሕጽር ዝበለ ዋልታ እዩ፣ መድሕን እዩ፣ ተውሎ እዩ፣ ኣብ ኩሉ እዩ። ተመሊሰኩም ኣለኹ ክቡራት ተዓዘብትና። ካብዚ ቀጺልና ከም ካልኣይ መደብና ቀሪብናዮ ዘለና፣ ሰራዊት ኤርትራ ኣብ ኩሉ ኩርናዓት ናይዛ ሃገር ንዘሰላስሎ ዘሎ ልምዓታውን ህንጻውን ስራሓት ዝምልከት ኮይኑ፣ ንሎሚ ኣብ ንኡስ ዞባ ሎጎ ዓንሰባ ብሰራዊትን ህዝብን ኣብ ምህናጽ እትርከብ ዲጋ ዘላሊ ትሕዝቶ ክኸውን እዩ። ደጊመ ናብቲ መደብ ከብለኩም እየ። ሰናይ ምክትታል። ክፍለ ሰራዊት 17 ኣብ ንኡስ ዞባ ጋሽ ባርካ ምስ ዝርከባ ዓድታት፣ ማለት መቐርካ፣ ዓዲ ወርሒ ሰብ፣ ከምኡውን ደቂ ዳሽምን ብምዃን ዓቢ ዲጋ ኣብ ምስራሕ ተጸሚዱ ዝርከብ። ምናልባት እዚ ዲጋ እዚ ኣብ መጀመርታ ብኣፍራዛን ባዴላን እዩ ተጀሚሩ፣ በቲ ህዝቢ፣ በታ ሓንቲ ሓይሊ ናትና ማለት እዩ። ብድሕሪኡ ግን ክኸውን ኣይክእልን እዩ ተባሂሉ ዶዘር መጺኡ፣ ዶዘር ኩዒታቶ። ድሕሪኡ ከኣኒ እዚ ቦታ እዚ ጥልቀት ጸኒሕና ማለት እዩ፣ 8 ሜትሮ እዩ ንታሕቲ ኣትዩ ዘሎ ማለት እዩ። ስለዚ ህዝብን ሰራዊትን ብሓባር ምዃን ብምውሃድ ከኣኒ ኣብዚ ትርእይዎ ዘለኹም ደረጃ በጺሑ ኣሎ ማለት፣ ተሳታፍነቱ ኣብቲ ህዝባዊ ሰራዊት ይኹን እቲ 17፣ እቲ ህዝቢ ከኣኒ ብሓባር ብምውሃድ ልዑል ዝኾነ ተሳታፍነት እናተሳተፈ ነዚ ዲጋ ኣብዚ ትርእይዎ ዘለኹም ደረጃ ኣብጺሕዎ ይርከብ ማለት እዩ። ኣብዚ መጀመርያ ዝገጠመና፣ እዚ ስራሕ እዚ ኣዝዩ በዳሂ ዝኾነ ስራሕ እዩ ገጢሙ። ከምቲ መጀመርያ ዝተገብረሉ መጽናዕቲ ዘይኮነ፣ ትሕቲ መሬት ክሳብ 8 9 ንታሕቲ ከይዱ፣ እዚ በጺሕዎ ዘሎ ደረጃ ክበጽሕ ከሎ፣ ኣዝዩ ናይቲ ሰራዊት መሪሕ ተራ ቦትኡ ሒዙ እዩ ክዕወት ክኢሉ። ምኽንያቱ ኣብዚ ዝስራሕ ዘሎ ወይ ከዓ ኣብዚ ዲጋ ዝሰርሕ ዘሎ ብደረጃ ብርጌድ ክጥምቶ እንተኾይኑ፣ ብደረጃ ክፍለ ሰራዊት ክጥምቶ እንተኾይኑ፣ ክልተ ብርጌድ ኢና ንሰርሕ ዘለና ኣብዚ። ስለዚ ኣብዚ ዘሎ ኣበርክቶ ብዘይ ዝኾነ ነገር ብጣዕሚ ጽቡቕ እዩ ዘሎ። እዘን ዓድታት ብዘንቀሎ ናይ ባዕለን ሓሳብን ብናይ ገዛ ርእሰን ባጀትን መንግስታዊ ደገፍ ተደሚርዎ ኣብ ጽቡቕ ገጽጋስ ይርከብ። እዚ ንኡስ ዞባ እዚ ጸገማት ናይ ማይ ስለ ዝነበሩ፣ ነዚኦም ንምፍታሕ እቲ ዝሓየለ ተበግሶ ናይቲ ህዝቢ እዩ። ምኽንያቱ እቲ ህዝቢ ነዚ መሰረታዊ ማይ ናብ ጎረርኡ ንምርካብን ጥሪቱን ናብ ልምዓት ንምቕያርን ብሓያል መንፈስ ክንብገስ ኢና፣ ከምዚ ክንሰርሕ ኢና ዝብል ሓያል መንፈስ ናይ ህዝቢ ተወዲቡ፣ ናይ ብሓቂ ሓይሊ ሒዙ፣ ኣብ ደገ ዘሎ፣ ውሽጢ ዘሎ፣ ኣስመራ ዘሎ፣ ኣብ ውሽጢ ዓዲ ዘሎ ዓቕምና ክነበርክት ኢና፣ ንሕና ከምዚ ክስርሓልና፣ ጸገማትና ክፍታሕ ዝብል መጀመርታ እቲ ሓያል ተበግሶ ናይቲ ህዝቢ እዩ። ዲጋ ክስረት ተኾይኑ ኣብ ሓደ ትሪ ዘለዎ ባይታ ክስረት ክኽእል ኣለዎ። ቀጻልነት ክህልዎ፣ ድልዳለ ክህልዎ ተኾይኑ ኣብዚ ክስረት እውን ስለ ዝነበሮ፣ እቲ ዝጸንሐ ብድሆ ከዓ ክስገር እውን ስለ ዝነበሮ፣ ክሳብቲ ናይ መጨረሻ ኣኻውሕ ዝርከበሉ ኢና ፊሕርና። ካብቲ ሓቀኛ መበገሲ ከዓ ተበጊስና ኣብዚ ደረጃ እዚ በጺሕና። ብሓፈሻዊ እዚ ኣብዚ ከባቢ ዝነብር ህዝቢ ምስ መንደቕ ዝዓበየ ህዝቢ እዩ። እሱ ንባዕላዊ እቲ ሓደ ካብቲ ባህርያዊ ሃፍቲ እዩ። ኣብዚ መንደቕ ዘይፍትን ወይ ምስ እምኒ ዘይጓነጽ ሰብ የለን። ቁሩብ ማሽነሪ ከምዚ ሕጂ ንገዛእ ርእሳ እዛ ማሽን መጺኣ ዘላስ ሓገዝ ኣለዋ ማለት እዩ። ብኢድና ክንደይ ጣሪዓትና እያ ማለት ንዓና። ጣሪዓትና ኣኽር፣ ክንደይ ሰብ ከም ኣብ እንታይ ሞ ዘይተተንከፈ ሰብ የለን ክብለክ ትኽእል እየ። ብጉልበት ሲ፣ ዳርጋ ብጉልበት ኢኻ። እዛ ማሽን ዕድመ ሃባ ኣብ ከምዚ ብዙሕ ሓጊዛትና ክብል ይኽእል እየ። ጉልበት ከኣ ስጋብ ሕጂ ዕለት ብጉልበትና ኢና ዘለና። መንግስትና ደው በለና፣ ነዞም ሰራዊት እዚኦም ሒዝና ስጋብ ሕጂ ብጉልበትና ኢና ዘለና ማለት እዩ። ኣብዚ ከቢድ ዝኾነ ስራሕ እዩ ነይሩ ማለት እዩ። ምኽንያቱ ነዚ 8 ሜትሮ ንዕኡ ክነስተኻኽሎ ኣብዚ ኣትዩ ዘሎ እማን፣ ብፍላይ ከኣ ኣብዚ ኣትዩ ዘሎ ስሚንቶ ቀሊል ኣይኮነን። ወላ እቲ ሰብ ከማን ኩሉ ብሓባር ብምውሃድ ዓበይቲ እማንን ብማሽነሪ እንዳተደገፍና ማለት እዩ። በዛ ድሕረይ ዘላ ዶዘር ትርእይዋ፣ እቲ ህዝብን ሰራዊትን ከኣ ብሓደ ተወሃሂዱ ለይትን ቀትርን እንዳሰርሐ ነዚ ሸሞንተ ጉድጓድ ታሕቲ ተቐቢሩ ዘሎ ንዕኡ ወዲኡ ኣብዚ ሕጂ ዘሎ ደረጃ ክትበጽሕ ከም ዘለዋ ገይርዋ ማለት። ስለዚ ክብደቱ ኣዝዩ ሓያል እዩ ነይሩ፣ ግን እቲ ሓይሊ ዝያዳ እቲ ሰብ ከኣ በዲሁ ናብ ደረጃ እዚ ከብጽሖ ክኢሉ ማለት እዩ። ካብቲ ሓሲብናዮ ዝነበርና ፋውንዴሽን ናይ 8 ሜትሮ ኢና ንታሕቲ ኣቲና። እዚ መስገደል ሰጊርና ኣብ ሰዓት እዚ ወርሒ 7 ክንቆርጽ ጀሚርና። ከባቢ 4500 ኩንታል ሲሚንቶ ኣሊኽና ኣለና። እቲ ዝበዝሕ ኣብ ታሕቲ ኮይኑ፣ ሓፈሻዊ ናይዛ ዲጋ ቁመት 12 ሜትሮን ፈረቓን እዩ። 11 ሜትሮ ማይ ድሕስ ክኸውን ከሎ፣ እቲ ሓደን ፈረቓን ከኣ ስፒል ወይ መሕለፊ ማይ እዩ። ሓፈሻዊ እዛ ዲጋ እትዕቑሮ ማይ ከኣ 175,000 ሜትር ኪዩብ ክትክዝን ተስፋ ኣለና። ተቐማጦ እዘን ሰለስተ ዓድታት ብሓደ ሰሚሮምን ተጠሚሮምን ምስ ክፍለ ሰራዊት 17 ብምትሕብባር ገዚፍ ስራሕ ኣብ ምስልሳል ይርከቡ። ኣብ ደገ ዘሎ፣ ኣብ ኣስመራ ዘሎ ኣጆኹም እንዳበሉና፣ ኣብዚ ኮይንና ንሕና እውን ብቅጫና ዲና፣ ብሻሂና ዲና፣ ብዘለና ዓቕሚ ማለት እዩ። ምስ ሰራዊትና ተሓባቢርና ስጋብ ሕጂ ዕለት ኣብ ከምዚ ደረጃ እዚ በጺሕና ማለት እዩ። ሓፈሻ እቲ ሰራዊት ከዓ ኩሉ ግዜ ንህዝቢ፣ ኩሉ ግዜ ላዕሊ ታሕቲ ምስ በለ እዩ። ብዝኾነ መንገዲ ንህዝብና ኩሉ ግዜ እንተ ብኹናት፣ እንተ ብማእቶት፣ እንተ ብዲጋ፣ ብኩሉ ንህዝብና ኩሉ ግዜ ድልዋትን ብጅዋትን ኮይኑ ስለ ዝኸይድ ሰራዊት ብዘይ ዝኾነ ተጉላባነት ኣብ ስራሕ ከም ዝረኣኹሞ መግለጺ እውን ዘድልዮ ጉዳይ ኣይኮነን። ናይ ብሓቂ እዚ ስራሕ እዚ ንሕና ድሕሪ ክንደይ ከማን እቲ ሰራዊት ን17 ምስ መጸ ዝያዳ ፍናን ንሃበና ንዓና ከማን እሱ እዩ። መርሕና በቲ ጀሚርናዮ ዝነበርና ቁሩብ ሓውሲ ናይ ድኽመት ከንርኢ ጀሚርና ነርና። እንተኾነ ግን፣ ሰራዊት ን17 ምስ መጸና ነታቆኦም ይኹን ተሰከምቲ ናቶም፣ ሰራዊት ይኹን ናይ ብሓቂ ዝድነቕ እዩ። እቲ ቃልሲ ናይ ኤርትራሲ ካብ መጀመርታ ሒዝካ ስጋዕ መጠረሽታ ኣብዚ ብግብሪ ተርእዩ ማለት እዩ። ጻዕሪ ክዕወት እዩ። ኣብ ዝተፈላለዩ ክፍላተ ዓለም ተዘርጊሖም፣ ብፍቕሪ ሃገሮምን ዓዶምን ካብ ምሕሳብ ዓዲ ውዒሎም ዘይፈልጡ ዜጋታት እዘን ዓድታት፣ ሕጂ እውን ከምቲ ንዝተፈላለየ ተጻብኦታት ብግብሪ ዘፍሸሉ፣ ንህንጸትን ዕቤትን ሃገሩ ደው ኢሎምሉ ኣብ ዘሎ እዋን ብሞራልን ገንዘባዊ ደገፋትን ዓቢ ግደ ይጻወቱ ኣለዉ። ኣዝዮም ኣበርክቶኦም፣ ሕጂ እንታይ ኢና ንሕና ከም ኣብዚ ስደት ንርከብ ደኣ ኢና ጉልበታዊ፣ ጉልበትና ንህብ ዘለና እምበሪ፣ ዋላ እኳ ኣብ ዝያዳ ቁሩብ ቁሩብ ገንዘብ ተኸፈልና፣ ብዓቢኡ ብየን እቲ ገንዘብ ዝመጸና ዘሎ ግን በስመራ ሒዝካ መሳልል ሒዙ ምስ ደገ እንዳተራኸቡ እቶም በስመራ ዘለዉ ኮሚቴታት ምስዞም ኣብ ዘሎ ኮሚቴ እናተራዱ እናተወሃሃዱ። ኣብ ርእሲ ወፈየኦም ኣጆኹም ኣጆኹም ኢሎም ክዕጥቑና ዝኸኣሉ ከማን ብዝያዳ ኣብዚ መጺኦም ዝመላለሱና ኣለዉ። ተመላሊሶም ንዓና ኣጆኹም ኣጆኹም ምሳኹም ኣለና እንዳበሉ ዝመላለሱና ኣለዉ። ሕጂ እቲ ካብ ኲናት ኣብ ልምዓት ኣተኲርዎ ዘሎ መንግስትና ምስኡ እተኣሳሰር እዩ። ምኽንያቱ ማይ እንድሕር የልዩ ኩሉ ኣሎ። በዚ ኣለና ዝነብዕ ቦታ፣ በዚ ኣለና ዝለምዕ ቦታ ንርእሱ ኮይኑ ንህዝቡ ወይ ከዓ ንዕዳግኡ ትቕርብ፣ እቲ ተስፋና ንሱ እዩ፣ ፍረ ጻዕርና ማለት እዩ። ሓደ ካብቲ ዕላማታትና ህዝባዊ ዕላማ እንድዩ። ህዝባዊ ዕላማ እንድሕር ኣለካ ኮይኑ፣ ህዝብኻ ክጥቀም ከሎ፣ ጽባሕ ንግሆ ንሕና ከም ታሪኽ ወይ ከዓ ከም ሓድጊ ነዚ ተሰሪሑ መጻእቲ ወለዶታት ክጥቀምሉ ከለዉ፣ ካብዚ ዝዓቢ ዕግበት እሞ እንታይ ኣሎ? ዕግበት ንዕጉባት ኢና። ስለ ዝኾነ እዮም እምበኣር፣ ተቐማጦ እዚ ከባቢ ብዘይ ዕረፍቲ ካብን ናብን ኣስመራ እናተመላለሱ፣ ንተወለድቲ እቲ ዓድታት ዝኾኑ ዜጋታት እናተሓባበሩን ቀጻሊ ርክባት እናገበሩን፣ ዝጎደለ ገንዘባውን ሞራላውን ደገፋት እናተለዋወጡን ዲጋ ኣብ ምስራሕ ተጸሚዶም ዝርከቡ። ጽባሕ ንግሆ እዚ ዲጋ እዚ ነዚ ህዝቢ ጥራይ ዝህቡና ኣይኮነን። ንባዕልና እውን ናብኡ ኢና። ባዕልና እውን ተጠቀምቲ ኢና። ስለዚ ኣባላት ናይዚ ዓዲ እዚ፣ ኣባላት ናይዚ ህዝቢ እዚ እውን ኣብ ዝተፈላለዩ ምክልኻል ሃገር ኣለዉ። ምኽንያቱ፣ እዚ ህዝቢ ብመሰረቱ ህዝቢ ለጎ ዓንሰባ፣ እዚ ጥንሰ ሓሳብ እዚ ከመግሶ ከሎ ወይ ከምጽኦ ከሎ ቀሊል ሓሳብ ኣይኮነን። ምኽንያቱ ነቲ ዝነበረ ዓቕምታቱ ወዲቡ፣ ናይ ውሽጥን ነገርን ኩሉ ነዚኦም ወዲቡ ብኸምዚ ዓይነት ክብገስ ከሎ መሰረቱ እቲ ሓሳብ፣ መንቀሊ ሓሳብ እዚ ኮይኑ፣ ድሕሪኡ እቲ ናህና ተደራቢ ሓይሊ ክመጽኦ ከም ዝኸኣለ፣ ኣብ መጨረሻ ክሳብ እዚ ሕጂ በጺሕናዮ ዘለና ከኣኒ ኣዝዩ ልዑል ተሳታፍነት ኣሎ። ብፍላይ ኣነ ኣብዚ ከይገለጽክዎ ክሓልፍ ዘይደሊ ተሳታፍነት ደቂ ኣንስትዮ እዩ። ደቂ ኣንስትዮ ናይ ብሓቂ በተን ብዕጽፍታት ካብቲ ተሳታፊ ዓቕሚ ናይቲ ህዝቢ ብዕጽፍታት ኮይነን ኣብዚ ዝሳተፋ ዘለዋ እየን። ልዕሊ ዝኾነ ይኹን ከኣኒ ንሓንቲ መዓልቲ እውን ትኹን ሞራለን ይኹን ተሳታፍነተን ብኹሉ ጎኒ ኮይነን እየን ንዓና ዝኸዳ ዘለዋ። ብደይ እቲ ሓደ ተሳታፍነት ብደይ ምምላእ ከኣ እዚ በጺሕናዮ ዘለና ደረጃ እውን ክንበጽሕ ኣይምኸኣልናን። ሰዓት 6 ተሲኤን ደቅና ከነቑርስ፣ ደቅና ከነብልዕ ከይበላ ናብዚኣ ዝመጻ። ሰለስተ ርብዒ ደቂ ኣንስትዮ እንተልኩ ኣብዚ ኣንስቲ ወታደራት፣ ኣንስቲ ስዉኣት ኣብዚ እየን ዝውዕላ ማለት እየን። ኣብዚ እየን ዝውዕላ፣ ከነቑርሳ ይብላ፣ ከነብልዓ ይብላ፣ ኣብዚ ውዒለን ፋዱስ ክኣቲ ንደቀን ንቕበላ ማለት እዩ። ስጋብ ሕጂ ዕለት ከኣ ምስዞም ደቅና ኢና ሻንኩሎ ከነልዕልን ከነመላልስ ንውዕል ማለት እዩ። ከምዚ እናበልና ከኣ ኣብ ደረጃ እዚ በጺሕና ኣለና። ሕጂ እውን መንግስትና ሒዝና ኢና። መንግስትና ከኣ ሕጂ ብዘለዎ ዓቕሚ ወሲኹ፣ ብጉልበት እኳ ከነብል ማሽነራት ወሲኹ ማለት ማሽነሪ ወሲኹ ኣብ ዝለዓለ ደረጃ ኣብጺሑ መዛዘሚ ክግበረልና እላቦ። ገሊጽካ ኣይውዳእን እዩ። ተሳታፍነት ደቂ ኣንስትዮ ገሊጽካ እውን ክትውድኦ ኣይትኽእልን ኢኻ። ሞራለን ስርሐን ካብ ወርሒ፣ እቲ ቅድሚኡ ዝነበረ ወርሒ 10 ግደፍዮ። ኣብዚኣ ካብ ንጅምር ጥራሕሲ ወርሒ ዕለት 2 ወርሒ 12 ኢና ጀሚርና ክሳብ እዛ ሕጂ ዓመት ኮይኑ ኣሎ ማለት እዩ። ምስ ሞራለን ስርሐን፣ ስራሕ ውዒለን ከይደን እቲ ቅጫ ድዩ እቲ ካልእ ድዩ እቲ ሞራል ብምሉእ ማለትሲ መግለጺ ዝበሃል የብለን ደቂ ኣንስትዮ። ህዝቢ እዘን ዓድታት ንሓይልታት ምክልኻል ኤርትራ፣ ብፍላይ ክፍለ ሰራዊት 17ን ነቶም ኣብ ርሑቕ ዓዲ ጓና ሰፊሮም ሃሞምን ቀልቦምን ወትሩ ሃገር ዘድምጽ ደቆምን ኣሕዋቶምን ምስጋናኦም ዝገልጹ ዘለዉ። ክስከሙ ከለዉ ነዚ ረጋይሕሲ ኣዝዮም ኣዝዮም ዝነኣዱ፣ ኣዝዮም ኣዝዮም ናይ ብሓቂ ንዓና ፍናን ሂቦም ኣብ ደረጃ ዘብጽሑና እውን ንሶም እዮም። ብንሕና ጥራሕ ዘይኮነ ብኦም ኢና እዚ ደረጃ እዚ በጺሕና። ኣብ ሓበንኒ ኣብ ዓወትን ዳርጋ ኣብ ምዝዛም ዳርጋ ተቐራሪብና ዘለና። እዞም ክፍለ ሰራዊት እዘን እንዳ 17 ብዝያዳ መሬት ቀሲና እንሃቦም እየ ክብል ዝኽእል ኣነ። ካልእ እውን እዚ ኣብ ደገ ዘሎ ኣብ ኣስመራ ዘለዉ፣ ከምኡ እውን ኣብዞም ኣስመራ ዘለዉ ደቅና ኮኑ ኣሕዋትና፣ ኣብ ደገ ዘለዉ ደቅና ኮኑ ኣሕዋትና፣ እቲ ዝገብርዎ ዘለዉ ደገፍ ኣይፈለየና። ሕጂ እውን ጌና ኣብ ዝበጻሕና ስለ ዘይብልና ክቕጽሉ ኣለዎም እየ ዝብል። በቃ ክቕጽሉ ኣለዎም። ክሳብታ ዛዚምና ነዚኣ መመረቕታ ጌርና ክሳብ ኣብቲ ብጻሕ ነብጽሓ ኩላህና ክንደክም የብልናን። ከምታ ኣብ ሰለስተ ዓዲ ኣብዚኣ ብጉልበትና ብምንታይ ሽምና ንደኽሞ ዘለና፣ ንሶም እውን በቲ ዘለዎም ዓቕሚ ገይሮም ኣብቲ ብጻሕ ከብጽሕዋ ጥራሕ እየ። መጀመርያ ነዞም ሰራዊት ከመስግኖም፣ ኣመስጊነ ክብሎም ኣይክእልን እየ። ካልኣይ ነገር ንመንግስትና ከምዚ ሞራር ማለት ገይርልና እንድዩ፣ ግን ብሕጂ ኸኣ ዋላ ብማሽናት ይኹኑ ዋላ ብኻልእ ዓቕምታት ማለት እዩ፣ እዘን ደቂ ኣንስትዮ ዝሰርሓ ዘለዋስ ዋላ ሓንቲ ማለት ክፍሊት ኣይትደልን እንዲኻ፣ ግን እወ ሓገዛት ከኣ ትደሊ። ሕጂ ስለዚስ ንመንግስትና ንሕና ክፍሊ ሰራዊት amaanamu ay sana alakoshma sana alkimshaya tawto suttamu ishanni ide koshim damana ala amanat abuna sana gudurta tagim abun kisin tawto sunandita imal sana fashlo sum daman koshim. ካልእ እንታይ ቁሩብ ስክፍታ ኣለና ማለት እዩ። እዚ ዲጋ ሓደ እዚ ድሕረይ ትርእይዎ ዘለኹም እዚ ዲጋ ኣዝዩ ድበታት ኣለዎ ማለት እዩ። እዚ ድበት እዚ እንድሕር ዘይወፀ ከዓኒ እዚ ብዛ ጉልበት ኣህሊኽናያ ዘለና ቀሊል ስለ ዘይኮነ ብዝተኻእለ መጠን ብፍላይ ካብቲ ዝምልከቶ ኣካል ብፍላይ ካብቲ ሚኒስትሪ ምክልኻል ማለት እዩ ነዚ ድበት እዚ ዝወፀሉ መንገዲ ክፍጠር ክኽእል ኣለዎ ማለት እዩ። ኣብ መወዳእታ ኣነ ክብሎ ዝደሊ እዛ ዲጋ እዚኣ እቲ ማይ ትሕዘሉ ቦታ ብድበት ኣለዋ። ድበት ደቂስዎ ኣሎ። ኣብዚ ልዕሊ ዲጋ ዘሎ ድበት ይረኣየኩም ይኸውን እዩ። ንሱ እንተዝእለ ዝያዳ ማይ ምሓዘት። እቲ ህዝቢ እውን ከባቢ 11 ወርሒ ኣይሓረሰን። ኣብ ቀውዒ እውን ኣይኣከበን እሞ ዝምልከቶ ኣካል ነዚ ተገንዚቡ ናይ ከምዚ መግቢ ስራሕ ብመግቢ ገለ ዝበሃል ከምኡ እንተዝፈጥረሉ ብጣዕሚ ጽቡቕ ነይሩ። ካብዚኣ እሞ ብዙሕ ተስፋታት እንዲ ዘለና መጀመርያ ጽሩይ ማይ ኣብ ርእሲ መንግስትና ክሕግዘና ማለት እዩ። ጽሩይ ማይ ጌርና ናብዚ ንላዕሊ ጭንጉዕ ጌርካ ጽሩይ ማይ ንህዝቢ ክዝርጋሕ። ካልኣይ ነገር ኣብዚ ጎላጉል እዚ ብዙሕ ነገር ክተፍሪ ትኽእል ኢኻ። ዕድመን ጥዕናን ሃብካ ዓድና ትቕሰነልና እምበር ኣብዚ ጎላጉል እዚ ብሞተራት ጌርካ ብዙሕ ፍርያት ክተፍሪ ትኽእል ኢኻ። ከምኡ ስለ ዝኾነ ከዓ ምስ ሞራሩ ምስ ህዝቡ እቲ ህዝቢ ኣብዚ ታሽሙ ዘብል ዘሎ ማለት እዩ። ኣብ መወዳእታ ክብሎ ዝደሊ ኣነ እንታይ እየ ድብል፣ ህዝቢ ለጓ ዓንሰባ ናይ ብሓቂ እቲ ዘምፅኦ ሓሳብን ኣበጊስዎ ዘሎ ብከምዚ ኣብቲ ንኡስ ዞባ ብምሉእ እየ ማለት እዩ ኣበጊስዎ ዘሎ ሓሳብን ቅዱስ ዝኾነ ሓሳብ እዩ። ልዕሊ ዝኾነ ይኹን ንዘሎ ጸጋታትካ ከምዚኣ ጌርካ ኣወሃሂድካ ንሓበራዊ ዕላማ ከተውፍሮ ከለኻ ኣብ መጨረሻ ካብ ተጸባይነት ካብ ዝኾነ ነገር ንመጻኢ ርሁው ተስፋሲ ንእንፍት ዓይነት ጉዕዞን ኣካይዳን ኣሎ። ጽፉፍ ዝኾነ ኣገባብ ምሕደራ ርኢናሎም ኣለና። ኩሉ ኸኣ ነዚ ክስዕቦን ክኽተሎን ጥራሕ ኢና ክንላቦ ንኽእል። ዝኸበርኩም ተዓዘብቲ መደብ ዋልታ ሚኒስትሪ ምክልኻል፣ ደጊምና ደጋጊምና እንቋዕ ናብ 2025 ዓመተ ምህረት ብሰላም ኣብጽሓና እንዳበልና፣ ንሎሚ ዘዳለናዮ ትሕዝቶታት መደብ ዋልታ ሚኒስትሪ ምክልኻል እዚ ክትከታተልዎ ዝጸናሕኩም እዩ። ኣብ ቀጻሊ ብኻልእ ትሕዝቶ ኣብ ክልተ ሰሙናዊ ክንራኸብ ኢና። ክሳብ ሽዑ ኣብ ዘለኹሞ ሰላምን ጥዕናን እንዳተመነና መደብና ክንዛዝም ኢና። ደሓን ቀንዩ።